ኣህጉራዊ መዓልቲ ኔልሰን ማንዴላ ትማሊ 29 ሰነ ኣብ ኣስመራ ብዝተፈላለዩ ንጥፈታት ተዘኪራ። ብርሃነ ዓንደመስቀል ነቲ መደብ ተኸታቲሉ ዘዳለዎ ጸብጻብ ይስዕብ። ሓፈሻዊ ባይቶ ውድብ ሕቡራት ሃገራት ኣብ ወርሒ ሕዳር 2009 ኣብ ዘቃንዖ ኣኼባ፣ ኩለን ኣባል ሃገራት ውድብ 18 ሓምለ በብዓመቱ ብመዓልቲ ኔልሰን ማንዴላ ክዝክርኣ ብዘሕለፎ ውሳኔ መሰረት፣ ኣብ ኤርትራ ብ29 ሰነ ብምርኢት ፊልምን ናይ ዘተ መድረኽን ተዘኪራ። ኣብቲ ብምትሕብባር ኤምባሲ ደቡብ ኣፍሪቃ፣ ሃማመተኣን ቤት ጽሕፈት ውድብ ሕቡራት ሃገራትን ኣብ ኣስመራ ኣብ ሆቴል ኣስመራ ፓላስ ኣብ ዝተኻየደ ስነ ስርዓት፣ ነዊሕ ጉዕዞ ንናጽነት ብዝብል ኣርእስቲ ዝተዳለወት፣ ህዝቢ ደቡብ ኣፍሪቃ ብመሪሕነት ኔልሰን ማንዴላ ኣንጻር ውሑዳት ዓሌታውያን ጻዕዱ ገዛእቲ ንዘካየዶ ቃልሲ፣ ከምኡ እውን ማንዴላ ኣብ ቤት ማእሰርቲ ንዘሕለፎ ስቓይን እትገልጽ ፊልም ድሕሪ ምቕራብ ናይ ዘተ መድረኽ ተኻይዱ። ኣብቲ ኣጋጣሚ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ መደረ፣ ኔልሰን ማንዴላ ህይወቱ ሙሉእ ምእንቲ ናጽነት ተወፍዩ ዝተቓለሰ፣ ንጸረ ዓሌታውነት ኣፓርታይድ ካብ ሱሩ ምሕዩ ነጻነት ዘምጸ ምሁር፣ ተባዕን ሰፊሕ ራእይ ዝነበሮን መራሒ ምንባሩ ገሊጹ። ኣቶ የማነ ስዒቡ፣ ቃልሲ ህዝቢ ደቡብ ኣፍሪቃ ኣንጻር ዓሌታዊ ፈላላይ ስርዓትን ኣብ ጎድኑ ዝተጸግዑ ሓይልታት ዓለምን ኣብ ዝተኻየደ ዘተ፣ እቲ ዝተረጋገጸ ዓቢ ዓወት ኣብ ደቡብ ኣፍሪቃ ሓድሽ መድረኽ ከፊቱ ምህላዉ፣ ይኹን እምበር፣ እታ ሃገር ከም ካልኦት ኣብ ምምዕባል ዝርከባ ሃገራት ኣፍሪቃን ካልኦትን ሓድሽ ብድሆታት ከም ዘለዋ ብምብራህ፣ ነዚ ብድሆታት እዚ ንምስጋር ድማ ናይ ደቡብ ኣፍሪቃ ህዝብታትን መሪሕነቱን ቃልስን ናይ ካልኦት ተመሳሳሊ ኣጠማምታ ዘለዎ ምሕዝነትን ከም ዘድልዮ ኣረዲኡ። ኣምባሳደር ደቡብ ኣፍሪቃ ኣብ ኤርትራ ፕሮፌሰር ኢቕባል ጃዝባህ ብወገኑ፣ ህዝቢ ደቡብ ኣፍሪቃ ብሰንኪ ዓሌታዊ ፈላላይ ስርዓት ንነዊሕ ዓመታት ክሳቐ ድሕሪ ምጽናሕ፣ ሳላ ውፉይን ተባዕን መሪሕነት ኔልሰን ማንዴላ ናጽነቱ ክጎናጸፍ ከም ዝበቕዐ ብምዝካር፣ ኩሉ እቲ ኣብ ደቡብ ኣፍሪቃ ዝጸንሐ መሪር ሓድግታትን ሕሰምን ተቐንጢጡ፣ ሎሚ ህዝቢ ደቡብ ኣፍሪቃ ብዘይ ዝኾነ ኣፈላላይ ብቁጠባ ዝማዕበለት ሃገር ንምህናጽ ሓያል ቃልሲ የካይድ ከም ዘሎ ሓቢሩ። ኣብቲ ናይ ዝኽሪ ስነ ስርዓት፣ ሚኒስተራት፣ ሓለፍቲ ህግደፍ፣ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን፣ ሰብ መዚ ትካላት ውድብ ሕቡራት ሃገራት ኣብ ኤርትራ፣ ከምኡ እውን መምህራንን ተምሃሮን ዝተፈላለያ ኮሌጃት ተሳቲፎም ነይሮም። ብ18 ሓምለ 1918 ዝተወልደን ብ5 ታሕሳስ 2013 ኣብ መበል 95 ዓመት ዕድሚኡ ዝዓረፈን ኔልሰን ማንዴላ፣ ንሰብኣዊ መሰላት ዝተጣበቐን ጸረ ዓሌታዊ ፈላላይ ስርዓት ዝተቓለሰን ተሸላሚ ኖቤል ናይ ሰላም ኮይኑ፣ ቀዳማይ ጸሊም መራሒ ሪፓብሊክ ደቡብ ኣፍሪቃ እዩ ነይሩ። መንግስቲ መንእሰያት እኹል ፍልጠት ዓጢቖም ኣብ ምህናጽ ብልጽግትን ምዕብልትን ሃገር ኣበርክቶኦም ንኸዕዝዙ ኣብ ሞያውን ኣካዳማውን ትምህርቲ ገዚፍ ወፍሪ የካይድ ኣሎ። ቤት ትምህርቲ ስነ ኪነት ዊና ብቕድሚ ትማሊ ዘመረቐቶም 149 ተምሃሮ ድማ ውጽኢት ናይዚ እዮም። ብዛዕባ እዚ ሄርሞን መኮንን ዘዳለዎ ጸብጻብ ተኽለብርሃን ትካቦ ከቕርቦ እዩ። ጽርበት ሓጺን ዕንጸይትን፣ ቅየሳ፣ ኤሌክትሪክሲቲ፣ ከምኡውን ህንጻን ንድፍን ብግብርን ክልሰ ሓሳብን ከተምህሮም ዝጸንሐት 149 ተምሃሮ ብ28 ሰነ ብሰርቲፊኬት ኣመሪቓ። ርእሰ መምህር እታ ቤት ትምህርቲ መምህር ቃልኣብ ዘርኡ ኣብ ዘስምዖ ቃል፣ ቀንዲ ዕላማ ቤት ትምህርቲ ስነ ኪነት ዊና ብትምህርቶም ዝተኣማመኑን ብሞያኦም ዘልምዑን ብቑዓት ዜጋታት ንምፍራይ ምዃኑ ብምግላጽ፣ ተምሃሮ ንዝቐስምዎ ብግብሪ ክሰርሕሉን ከድምዕሉ ምእንቲ ትግሃትን ተወፋይነትን ከም ዝሓቶም ብምግንዛብ፣ ዓቕሞም ከማዕብሉን ነቲ ብሃንቀውታ ዝጽበዮም ህዝብን ሃገርን ብዘይተጉላባነት ከገልግሉን ተላብዩ። ኣብ ሚኒስትሪ ትምህርቲ ክፍሊ ሞያዊ ስልጠናታት ሓላፊ ምምሕዳርን ፋይናንስን ኣቶ ብርሃነ ኣርኣያ ብወገኑ፣ ኣብ መንእሰያት ዝግበር ዘሎ ወፍሪ መርኣያ ናይቲ ክንበጽሖ እንደሊ ከም ዝኾነ ብምጥቃስ፣ እዞም ሎሚ ኣብ ዝተፈላለየ ኮሌጃት ብዝተፈላለየ ሞያን መዓርግን ዝምረቑ ዘለዉ ተምሃሮ ድርብ ሓላፍነት ከም ዘለዎም ብዝለዓለ ክነጥፉ ከም ዝግባእ ኣስሚሩሉ። ወኪል ተመረቕቲ ብወገኑ፣ ብልዑል ተገዳስነት መምህራን፣ ወለድን መንግስትን ንመጻኢ ህይወቶም ዝቕልስ ሞያን ፍልጠትን ከም ዝቐስሙ ብምጥቃስ፣ ዓጢቖሞ ዘለዉ ሞያታት ሃገር ኣብ ትጠልቦ ልምዓታዊ መደባት እጃሞም ከበርክቱ ምዃኖም ቃል ኣትዩ። ቤት ትምህርቲ ስነ ኪነት ዊና ኣብ እዋን ሓርነታዊ ቃልሲ ብ1985 ኣብ ምብራቓዊ ሳሕል ዝተመስረተት ኮይና፣ ኣብ 1997 ናብ ናቕፋ ድሕሪ ምግዓዛ፣ ዛጊት ብጠቕላላ 2287 ዜጋታት ብዝተፈላለዩ ሞያታት ኣመሪቓ ከም ዘላ ሰነዳት የመልክት። ዝውጠኑ መደባት ኣብ ዓወት ንምብጻሕ ኣቐዲሙ ናይ ዝተሰላሰለ ዕማም ብልጫታትን ጉድለታትን ምፍላጥ ወሳኒ እዩ። ገምጋም ድማ ብቐንዱ ነዚ ዝዓለመ እዩ። ዞባ ሰሜናዊ ቀይሕ ባሕሪ ኣብ ዝገበሮ ገምጋማዊ ኣኼባ፣ ንጥፈታት ምዕቃብ ሓመድን ማይን ውጽኢታውነቱ እናጎልሐ ብምምጽኡ ብዝሰፍሐ ክካየድ ምዃኑ ገሊጹ ኣሎ። ነዚ ኣመልኪቱ ወኪል ኤሪና ኣብቲ ዞባ ኢብራሂም ዑመር ዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ንጥፈታት ምዕቃብ ሓመድን ማይን ውጽኢታውነቱ እናጎልሐ ብምምጽኡ፣ ኣብ ኩሉ ከባቢታት ዞባ ሰሜናዊ ቀይሕ ባሕሪ ብዝሰፍሐ ክካየድ ምዃኑ ብ25ን 26ን ሰነ ኣብ ዝተኻየደ ገምጋማዊ ኣኼባ ተገሊጹ። ኣብቲ ኣኼባ፣ ብደረጃ ዞባ ውሕስነት መግቢ ንምርግጋጽን ትሕተ ባይታዊ ማይ ንምህብታምን ብዝተሰላሰለ መደባት፣ ሓያሎ ዛላታት፣ ዓግማት፣ ዘይቢራትን ብርክት ዝበላ ራህያታትን ከም እተሃንጸ፣ ኣብ ልምዓት ኣሕምልትን ፍረታትን ድማ ኣተባባዒ ንጥፈታት ከም እተኻየደ፣ እንተኾነ ግን ኣብ ምቁጽጻር ብርሰት ኣግራብን እንስሳ ዘገዳምን ዝረአ ዘሎ ድኽመት ኣሰካፊ እናኾነ ይመጽእ ብምህላዉ፣ ውሁድ ጻዕሪ ህዝብን ኣመሓደርትን ከም ዘድሊ ተገምጊሙ። ኣገልግሎት ጥዕና ንምውሓስን ኮም ዝሰረቱ ከባብያዊ ጥዕና ንምድንፋዕን ኣብ መሳለጥያን ቀረብ መድሃኒትን መሰረታዊ ለውጢ ከም ዝመጸ ክበርህ እንከሎ፣ ብቐንዱ ኣብ ምቁጽጻር ተመሓላለፍቲ ሕማማት ኣብ ጎስጓስን ኣስተምህሮን ዘተኮረ ዓበይቲ ስራሓት ከም እተዓመ፣ በዚ ድማ ኣብ ኣፍልጦን ርድኢትን ሕብረተሰብ ምዕባለ ይምዝገብ ስለ ዘሎ፣ መጠን ሞት ኣደን ህጻንን ይንኪ ምህላዉ ተገሊጹ። ኣብ ጽላት ትምህርቲ ብዝካየድ ዘሎ ጻዕሪ ድማ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ኣተባባዒ እናኾነ ይመጽእ ምህላዉ፣ ኣብዚ ዓመት እዚ ድማ፣ ዋላ እኳ ኣስታት 10 ሰበኽ ሳግማዊ ኣብያተ ትምህርቲ እንተተኸፈታ፣ ብሰንኪ ጂኦግራፋዊ ኣቀማምጣ፣ ኣብ ትሽዓተ ምምሕዳራት ከባቢ ንኡስ ዞባታት ኣዶብሓ፣ ቅሮራ፣ ኣፍዓበት፣ ሽዕብን ፎሮን ዝርግሐ ትካላት ትምህርቲ ከም ዘይበጽሐ ተሓቢሩ። ቀረብ ጽሩይ ዝስተ ማይ ንምውሓስ ድማ፣ ኣብ ምኹዓትን ምህዳምን ዒላታት፣ ምዝርጋሕ መስመራት ማይ፣ ምትካልን ምጽጋንን ጸሓያዊ ጸዓት ዘተኮረ ንጥፈታት ከም እተሳለጠ፣ ኣብ ምህናጽን ምሕዳስን ኣብ ትካላት ትምህርትን ጥዕናን ዝርከባ ባስካታት፣ ከምኡውን ምክያድ መጽናዕቲ ትሕተ ባይታዊ ማይን ካልእን ዕዉት ስራሕ ከም እተተግበረ ተጠቒሱ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ክትዕ፣ ኩነታት ቀረብ ማይ ደሴት ዳህላክ ክሕሰበሉ፣ መደብ ምግራብን ምሕዛእን ክድፍኣሉ፣ ጉዳይ ምዝርጋሕ መስመር ኤሌክትሪክ ፎሮ ፍታሕ ክናደየሉ ዝብሉን ካልኦትን ለበዋታትን ርእይቶታትን ብምቕራብ፣ ማሕበራዊ ኣገልግሎታት ንምስፋሕ ዝካየድ ዘሎ ወፍሪ ንምዕዋት ኣበርቲዖም ክነጥፉ ምዃኖም ኣረጋጊጾም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ኣብ መዛዘሚ እቲ ኣኼባ ኣብ ዘስምዐቶ ቃል፣ ኣብ ንኡሳን ዞባታት ናቕፋ ትሕተ ባይታዊ ማይ ንምህብታም ብልዑል ተሳታፍነት ህዝቢ ዝተሃንጻ ራህያታት፣ ከምኡውን መነባብሮ ዜጋታት ንምምሕያሽን ውሕስነት መግቢ ንምርግጋጽን ዝተኻየዱ ሓመድን ማይን ናይ ምዕቃብ ንጥፈታት ውጽኢታውያን ብምዃኖም፣ ኣብ ካልኦት ከባቢታት ብዝሰፍሐ ከም ዝሰላሰሉ ክግበር ምዃኑ ብምሕባር፣ ኩሉ መዳያዊ ልምዓት ንምሕያል ሰብኣዊ ዓቕምታትና ብግቡእ ብምፍታሽ፣ ቁጠባዊ ወፍሪ ንምዕዋት ዓቢ ዕማም ይጽበየና ኣሎ ክትብል ኣብሪሃ። ኣብ ጊንዳዕ ነበርቲ ምምሕዳራት ከባቢ ባዶ 2ን ባዶ 3ን ምርጫ ኣመሓደርትን ኣካየድቲ ስራሕን ተኻይዱ። ኣብቲ ስነ ስርዓት ሓላፊ ምምሕዳርን ፋይናንስን ንኡስ ዞባ ጊንዳዕ ኣቶ ተወልደ ተስፋዝጊ ኣብ ዘስምዖ ቃል፣ ኣብቶም ምምሕዳራት ከባቢ ንኣስታት 3 ዓመታት ብትግሃት ከገልግሉ ንዝጸንሑ ኣመሓደርቲ ስለቲ ኣበርክቶኦም ድሕሪ ምምስጋን፣ ህዝቢ ብቕንዕና ተወፋይነትን ዘገልግልዎ ክመርጽ፣ ዝተመርጹ ድማ ኣሚኑ ዝሓረዮም ህዝቢ ንዘሰከሞም ሓላፍነት ተገንዚቦም ብዘይተጎላባነት ከገልግሉ ተላብዩ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ከገልግሉ ዝጸንሑ ኣመሓደርቲ ከባቢ ብምሉእ ዓቕሞም ብተወፋይነት ግቡኦም ከም ዝፈጸሙ ብምጥቃስ፣ ሓደስቲ ዝመርጽዎም ድማ ኣሰሮም ተኸቲሎም ንህዝቦም ብትግሃት ከገልግሉ ተላብዮም። ኣመሓዳሪ ምምሕዳር ከባቢ ባዶ 3 ኮይኑ ዝተመርጸ ኣቶ መሓመድ ስዒድ ኣዳላ ብወገኑ፣ ኣመሓደርቲ ከባቢ ብዘይ ደገፍ ህዝቢ ክሰርሑ ስለ ዘይክእሉ፣ ከምቲ ህዝቢ ኣሚኑ ዝመረጾም ንሳቶም እውን ንህዝቦም ብተወፋይነት ብምሉእ ዓቕሞም ምእንቲ ከገልግሉ ምትሕብባርን ደገፍን ህዝቢ ከይፍለዮም ኣዘኻኺሩ። መራሕቲ ታክሲ ከም ቀዳሞት ተቐበልትን ኣአንገድትን በጻሕቲ ምስጉንን ሓላፍነታውን ኣገልግሎት ብምሃብ ኣብ ዕቤት ጽላት ቱሪዝም ሃገርና ተረኦም ከዕዝዙ ኣብ ጨንፈር ሚኒስትሪ ቱሪዝም ዞባ ማእከል ሓላፊት ጎስጓስን ሓበሬታን ወይዘሮ ኤልሳ ርእሶም ኣዘኻኺራ። ብ27 ሰነ ንወነንትን መራሕትን ታክሲ ኣብ ዝሃበቶ ኣስተምህሮ ወይዘሮ ኤልሳ፣ ቱሪዝማዊ ጸጋታት ወናኒኡ ህዝቢ ስለ ዝኾነ፣ ንኸምዕብል ተራ ሕብረተሰብ ኣገዳሲ ምዃኑ ጠቒሳ፣ መራሕቲ ታክሲ ምስ ኩሉ ኣካል ሕብረተሰብ ዝራኸቡን ቀዳሞት ተቐበልቲ ጋሻን ስለ ዝኾኑ፣ ኣገዳስነቶም ኣብዚ መዳይ እዚ ወሳኒ ምዃኑ ክግንዘቡ ኣተሓሳሲባ። በጻሕቲ ኣብ ሃገር ምስ ኣተዉ ዝጽበይዎ ቅኑዕ ሓበሬታን ተኣማንነትን ስለ ዝኾነ፣ መራሕቲ ታክሲ ነዚ ብንቕሓት ክጥምትዎ ብምዝኽኻር፣ ብቕዓት ጽሬትን ምቹእነትን፣ ብቐንዱ ድማ ድሕነት መካይኦም ከረጋግጹ ስስዐ ወጊድ ኢሎም ንበጻሕቲ ጦብላሕታ ከሕድሩሎም ተማሕጺና። ታክሲ ብእትህቦ ስሉጥ ኣገልግሎት ኣብ ጽላት ቱሪዝም ኣገዳሲ ተራ ኣለዋ ዝበለ ኣባል እቲ ጨንፈር መንእሰይ ዓብደላ መሓመድ፣ መራሕቲ ታክሲ ምልከት ቋንቋታት ክህልዎም፣ ኣፍልጦኦም ኣብ ህሉው ኩነታት ሃገርን ዓለምን ከዕብዩ፣ ጥንታውን ታሪኻውን ቦታታት ከባቢኦም ፈሊጦም ከላልዩ፣ ከምኡውን ጸጋታት ከባቢኦምን ሃገሮምን ክፈልጡ ከም ዝግባእ ብምዝኽኻር፣ ኣብ ዝህብዎ ሓበሬታ ጥንቁቓት፣ ብቐንዱ ድማ ረብሓ ሃገር ከቐድሙ ክኾኑ ተላብያ። ኣቦ ወንበር ማሕበር ወነንቲ ታክሲ ኣቶ መንግስ ጊለሚካኤል ብግድኡ፣ ታክሲ ለይትን መዓልትን ኣብ ምንቅስቓስን ኣገልግሎትን ስለ እትርከብ፣ ኣባላት ማሕበር ጸጥታ ኣብ ምኽባር ዝለዓለ ተራ ከም ዘለዎም ተገንዚቦም፣ ብስነ ምግባር ክምርሑን ንድሕነት ሃገር ቀዳምነት ክህቡን ብምዝኽኻር፣ እቲ ኣስተምህሮታት ቀጻልነት ክህልዎ ተላብዮም። ተሳተፍቲ ብወገኖም፣ እቲ ኣስተምህሮ ንቕሓቶም ኣበሪኾም ጽፉፍ ኣገልግሎት ንኽህቡ ሓጋዚ ከም ዝኾነ ጠቒሶም፣ ብፍላይ መንእሰያት መራሕቲ ታክሲ ክብርታት ሕብረተሰቦም ንምንጽብራቕን ንምዕቃብን ክጽዕሩ ብምዝኽኻር፣ ድልውነቶም ንጽፉፍን ሓላፍነታውን ኣገልግሎት ኣረጋጊጾም። ኣብ ካልእ ዜና፣ ኣብ ንቕሓት ዝተመስረተ ንጡፍን ዝተወሃሃደን ተሳትፎ ህዝቢ ኣብ መደባት ልምዓት መሰረታዊ ዓወት ንዝትለሙ መደባት ስለ ዝኾነ፣ ብዝለዓለ ክስርሓሉ ሓለፍቲ ክፍልታት ምምሕዳር ዞባ ደቡብ ንህዝቢ ኣብ ዘካየድዎ ሰሚናራት ኣዘኻኺሮም። ኣብቲ ኣብ ንኡሳን ዞባታት ሰገነይቲ፣ ደቀምሓረ፣ ጾሮና፣ ማይ ምነን ዓረዛን ዝተኻየደ ሰሚናራት፣ እቶም ሓለፍቲ ክፍልታት፣ ቁጠባ ኤርትራ ሳላ ዝተገብረ ጻዕሪ ንሽርሕታትን ጸቕጥን ሰጊሩ፣ ደሓን ስረት ኣንቢሩ ናብ ደረጃ ዕቤት ይግስግስ ምህላዉ ብምግላጽ፣ መስርሕ መደባት ልምዓት ካብ ውጥን ክሳብ ትግባረ ብዘይ ኣድማዒ ተሳትፎ ህዝቢ ክሰልጥ ስለ ዘይክእል፣ ህዝቢ ኣብ ከባቢኡ ተወዲቡ ብዝለዓለ ክነጥፍ ተላብዮም። ክብርታት ሕብረተሰብና ጎኒ ጎኒ ምህናጽ ሃገር ክንሰርሓሉን ክንዕቅቦን ይግባኣና ዝበሉ እቶም ሓለፍቲ፣ ካብ ነዊሕ ዝጸንሐ ብሓባርን ብስኒትን ምንባር ዝመበገሲኡን ኣብ ሓርነታዊ ቃልሲ መሊሱ ዝደልደለን ሓድነት ካብ ቀንዲ መለለይ ህዝቢ ኤርትራ ስለ ዝኾነ፣ ምዕቃቡን ምድንፍዑን ግድነታዊ ከም ዝኾነ ኣነጺሮም። ኣብ መወዳእታ ተሳተፍቲ ህዝብን መንግስትን ዝማኸርሉ ሰሚናራት ብቐጻሊ ክውደብ ብምዝኽኻር፣ ኣብ መስርሕ ምምሃርን ምስትምሃርን ዘጋጥም ዘሎ ሃጓፋት ቀዳምነት ተዋሂብዎ ክስርሓሉ፣ ካድራት ጉጅለታት ህግደፍ ንምምልማል ዝግበር ጻዕሪ ብመጽናዕቲ ዝተሰነየ ክኸውን ዝብሉን ካልኦትን ርእይቶታት ኣቕሪቦም። ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ሃበሮ ንዝርከባ ብጠቕላላ 33 ዘኽታማት ቆልዑ ንዝኣልያ 10 ስድራ ቤታት ብዋጋ 300,000 ናቕፋ ጥሪት ከም ዘጣየሰ ኣብ ጨንፈር እቲ ሚኒስትሪ ኣብ ዞባ ዓንሰባ ሓላፊ ማሕበራዊ ድሕነት ኣቶ ቴድሮስ ፍስሃ ሓቢሩ። ኣቶ ቴድሮስ ኣስዒቡ፣ ነፍሲ ወከፍ ስድራ ብ30,000 ከም እተጣየሰት ጠቒሱ፣ ኣብዘን ዝሓለፈ ዓመታት ኣብቲ ንኡስ ዞባ ዝተኻየደ መስርሕ ምጥያስ ዕዉት ምንባሩ ኣብሪሁ። ኣብቲ መደብ ከም ኣባላት ኮሚተ ምጥያስ ዝሰርሑ ብወገኖም ኣብ ዝሃብዎ ርእይቶ፣ እቶም ዝተጣየሱ ካብ ሸሞንተ ምምሕዳራት ከባቢ ዝመጹ ምዃኖም ብምሕባር፣ ረኺቦሞ ዘለዉ ናይ ምጥያስ ዕድል ረብሕኦም ተረዲኦም ጥሪቶም ብግቡእ እናተኸናኸኑ መዓልታዊ መነባብሮኦም ኣብ ምምሕያሽ ብዝሓየለ ክሰርሑ ተላብዮም። ተጣየስቲ ድማ በቲ ዝተዋህቦም መጣየሲ ገንዘብ ጥሪት ዓዲጎም ነቶም ዘኽታማት ኣብ ዝብጻሕ ንምብጻሕ ከም ዝጽዕሩ ብምምልካት፣ ስለቲ ዝተገብረሎም ደገፍ ምስጋንኦም ገሊጾም። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ሓላፊ ማሕበራዊ ድሕነት ኣቶ ቴድሮስ ፍስሃ ኣብ መወዳእታ፣ ተጣየስቲ ረኺቦሞ ንዘለዉ ዕድል ብግቡእ ክጥቀምሉን መነባብሮኦም ንምምሕያሽ ብዝለዓለ ክሰርሑን ኣዘኻኺሩ። ንልዕሊ 2 ዓመት ኣብ ጋራጅ ምምሕዳር ዞባ ጋሽ ባርካ ብሞያ ኣውቶሜካኒክን ባትላሜራን ክስልጥኑ ዝጸንሑ 23 መንእሰያት ተመሪቖም። ኣብቲ ናይ ምምራቕ ስነ ስርዓት ሓላፊ እቲ ጋራጅ ኣቶ ኤፍሬም ተኽላይ፣ ምምሕዳር ዞባ ጋሽ ባርካ መንእሰያት ብሞያ ንምህናጽ ኣብ ዝካየድ ዘሎ ጻዕሪ እጃሙ ንምብርካት ብዝወሰዶ ዘሎ ተበግሶ መሰረት፣ እዞም 23 ተማሃሮ ጎኒ ጎኒ ኣካዳሚያዊ ትምህርቶም ሞያ ዝቐስሙሉን መጻኢኦም ዘጣጥሑሉን ባይታ ንምፍጣር ን2 ዓመታት ብግብርን ክልሰ ሓሳብን ዝተሰነየ ሞያ ከም ዘስነቖም ገሊጹ። ዳይሬክተር ክፍሊ ምምሕዳርን ፋይናንስን ምምሕዳር ዞባ ጋሽ ባርካ ኮሎኔል ዓንደማርያም ገብረመድህን ብወገኑ፣ ሞያን ፍልጠትን ዝዓጠቐ መንእሰይ ምፍራይ ብዘይካቲ ነቲ መንእሰይ ዝህቦ ረብሓ፣ ኣብ ሃገራዊ ልምዓታዊ መደባት እውን ልዑል ኣስተዋጽኦ ከም ዘለዎ ብምምልካት፣ መንእሰያት ነቲ ብምምሕዳር ዞባ ዝተኸፍተሎም ዕድል ብግቡእ ክጥቀሙሉ ኣዘኻኺሩ። ወኪል ተመረቕቲ ብግድኡ፣ ዝቐሰሞ ሞያ ኣብ ህይወቶም ለውጢ ዘምጽእ ምዃኑ ብምሕባር፣ ብነጻ ንዘምሃሮም ህዝብን መንግስትን ንክኽሕሱ ድሉዋት ምዃኖም ኣረጋጊጹ። ካብ ተመረቕቲ ንኤሪና ኣብ ዝሃብዎ ሓበሬታ፣ እቲ ምስ ኣካዳሚያዊ ትምህርቶም ብምጥዕዓም ዝቐሰምዎ ሞያ ኣብ መጻኢ ህይወቶም ቀላሲ ተራ ከም ዘለዎ ብምሕባር፣ ዝቐሰምዎ ናይ ኣውቶሜካኒክን ባትላሜራን ሞያ ዝያዳ ኣማዕቢሎም ንነብሶምን ንሕብረተሰቦምን ክጠቕሙ ዘለዎም ቅሩብነት ኣረጋጊጾም።